نروع حموش تلكاتي تزيد تدالو على توزينات تحتزلكم متيلخو بقدامنت أرأس الزنا كينيا عنصار سراويت جنبار نتسانة رومه وتادروي وفري جميرا إثيوبيا ب-USAID زد قفو سيفيل محبراتن نبرتن جنزبن كيم محلالفو تخلكيلن أمريكا نقازا خطقوات أرن كتمعبلن زحشا مارات كم زخونة بريزيدنت ترامب قليسو أبي شودن بألمان توقسي 11 سبات تقتلهم حموش دمه قوسيلهم زي خبركم تهاتلتي أزن كالن زي دسس مدبات يزلكم متقلخو كسامو داتا مسايكت صنو عند حتتكو أبزا چانال دمه نايوترو تخاتلتي نخدكونو سابسكرايب لايك ببقار نايدول ملكت كتوقوه بخبري يعجمكم كينيا عنصار سراويت جنبار نتسانة رومه وتادروي وفري جميرا كينيا مس إثيوبيا بتداو بلو مجازاتها بالعل زركبو عطوات سراويت جنبار نتسانة رومه وتادروي سرحت كام زي جمرت أفليتام منغست كينيا بالات تسراويت تحابيو ملو بزبلهم جزات مارسابيتن أوسيليون جبنياتات موجاد بزبل العل وفري تصتها بزحلف 20 حاموشن تحساس كلتشن 10 شوعات بأقوى تراجز كام زي جمر جليسهم أجلجلت بوليس منغست هاجر بسوني 26 طري أبزوت مجلسي زوم سميناو جزاتات كينيام دوبز سيجرو جبناتن مسلات زيت كمولوميم ببال نونج كسيسهم منغس إثيوبيا سراويت جنبار نتسانة روموش يعني ببال كم جبر رعدا وجوجله زي سيمو خوينو كينيا دما سراويت جنبار نتسانة رومو أب جزاتها زي حقاو عدنا معدنن كالوت زي حقاو تجباراتن يفتم كم زلو تخصص هاجراو بوليس كينيا بمجلسي ونجا بزور زي حقاو أصوار حشيش زي حقاو عدنا مسجار سبات توافيره يركبيلهم سراويت جنبار نتسانة رومو ما بجو جنزب نمركاب شوياتات بمفتسام دوب سجر وراتك بمكياد كمونا منقو عليتات قجت بمسوار سقات هاجراوي دحنت كينيا كوينو بمبال بوليس وسيخو تحساسيهم سراويت جنبار نتسانة رومو بوغنو نتي سراويت متكان حدش نجر كام زي كونه بمقلات اب مزمات يخون زي حقاو تكبارات كام زي تسعتفن كمون نفتحي زق على اسم خانون قليسهم اما خار سراويت اونغ جيرينيا قوديتا كام زي عنت تحسسن زفتسمو ابالات مس منغست كينيا بمتحبار كام زواغو حبيروم ابز حلف ورح دايركتور جنرال اغلغلوت هاجراو حبرتان دحنتن إثيوبيا امباسادر ريدوان حسين ناب كينيا تغعيزو مس بريزيدنت ويليام روتو دحري مزراويا كينيا بلعلي سراويت جنبار نتسانة رومو وتادرو فري جميرا زلام ابتل الزب دايركتور جنرال اغلغلوت هاجراو حبرتان دحنتن كينيا نور الدين حاجي ترخيبو نيروم ونغا منغو كينيا بورونان اب إثيوبيا زلو محبرسب اورومن زلو متأثر بهالن زمدنان تدقيمو اب جزاتات مارسابيتن اوسيولون نابزلو محبرسبات بمتاو اب كباب دوباب العل زنبرو محبرسبات جهستات يفصمالو يبل مجلسي بوليس كينيا اب للدقنسيون صوتاو عمص حويسو مفرحان بحيل نبرت بموسادن بمفصامو محبرسب نسقاي تقاليو بمبال يخصص مكتل ازاز بوليس كينيا جيلبرت مانغيسين دايركتور اغلغلوت مرمرا جبنات محمد امينن هيوت نبرتن سلامن محاسد ما اب جزات تحابيوم نزركبو جبنኛታት سراويت جنبار حارنوت اورومون موجاد وقعوي وتادراوي وفري كام زي جمره تمارسوني قليسوم بمنغست كينيا بلعلي نز تخفته وتادرو متقاتي زملكت زتحته سراويت جنبار نصانو اورومو مس كينيا زخونه صل خام زي بلون مس كينيا نموغاون زخونه علامه كام زي بلون قليسوم اما خار سراويت اونغ جيرينيا غوديتا منغست كينيا ابدوبات وتادرو فري ناي مكاد مسل كام زلو بمغلاص سراويت اونغ جن مس كينيا نموغا مدب كام زي بلو حبيروم جيرينيا غوديتا بلعلي منغست كينيا عين تخواتخون إنا بوغن إثيوبيا تمصيغن موغانا زي ترفيوم نحنا قالسنا مس منغست إثيوبيا منغست كينيا كم زي عينت ملاش نخيب زدرخو كاب منغست إثيوبيا بزتجبرلو صوتيو زبل ملاشيبوم منغست كينيا جيغا كم زي تفصم استقصت اما خاري جبرنيا وجلاب كندي مفلاي نخلو استفصم جبنا بلعلي سراويت متقان غبو كم زي كون اسميرلوم سراويتو ما بكم زيوم عينت زي حقاوያን ተግባራት كم زي ساتف بمرغاص نز ፍጹሙ ኢድ መንግስት ይዝሎም ጉጅለታት ክሉ ይኽእል የሚሉም አምባሳደር ኢትዮጵያ በኬንያ ባጫ ደበሌ መንግስታት ኬንያን ኢትዮጵያን አብለለ ጧት ሰራዊት ግንባር ነፃነት ኦሮሞ ሐበራ ወታደራዊ ፍርን ምካድ ስም ከም ዝኽትሙ ተዛሪቡ ነሪዩም
እቲ ኣምባሳደር ኣብ ዝሓለፈ መስከረም ምስ BBC ኣፋን ኦሮሞ ኣብ ዘካየዱ ቃለ መሕተት ን31 ዓመታት ዕጡቕ ሰላማውያን ዜጋታት ይቐትሉ ኣለዉ ናብ ኬንያ ሰጊሮም ሰባት እናቐተሉ ጥሪቶም እናዘመቱ ይወስዱ መንግስቲ ኢትዮጵያ ዶብ ሰጊሩ ሰባት ኣይቀትልን ኢሉ ነይሮም ሰራዊት ምክልኻል ክልቴን ሃገራት ቅድሚ ሕጂ ካብ ዝተኸተመ ሰነድ ስምዕ ዝተፈለየ ወታደራዊ ወፍርን ምክያድ ሓባራዊ ስምዕ ከም ዝኽትሙ ድማ ኣንፊቱ ነይሮም ሰራዊት ግንባር ነጻነት ኦሮሞን መንግስቲ ኢትዮጵያ ንምሽምጋል ኣብ ታንዛንያ ክልተ ግዜ ዝተኻየደ ዘታት ጭቡጥ ፍረ ከም ዘይተረኸቦም ይፍለጥ እቲ ዝተኣዛዚ ሰራዊት ነጻነት ኦሮሞ ኩምሳ ድሪባ ጃልሞሮን ካልኦት ኣዘዝትን ነፈለማ እዋን ምስ ላዕለዎት መራሕቲ መንግስቲ ፌደራል ፊት ንፊት ዘራኸበ ኮይኑ ብዙሓት በስምዕ ከዛዘም ተተስፊዮም ነይሮም እዮም ኢትዮጵያ በዩኤስኤድ ዝድገፉ ሲቪል ማሕበራት ንብረትን ገንዘብን ከየመሓላልፉ ተኸልኪለን ኤጀንሲ ሲቪክ ማሕበራት ኢትዮጵያ ካብ ዓለማዊ ረድኤት መንግስቲ ኣሜሪካ USAID ሓገዝ ዝረኽባ ሲቪላት ማሕበራት በዘይ ግልጽ ፍቃደ ሰመዝ ንብረትን ገንዘብን ከየመሓላልፋ ወይ ከይሸጣ ኣተሓሳሲቦም ኣብ ልዕሊ ነዚ መጠንቀቕታ ዕሽሽ ዝብላ ሲቪላዊ ማሕበራት ስጉምቲ ከም ዝወስዱ ነቲ ኤጀንሲ ኣጠንቂቖም ሲቪላዊ ማሕበራት ናይ ምክትታልን ምቁጻርን ስልጣን ዘለዎ ተቆጻጻሪ ቤት ጽሕፈት ነዚ ህጹጽ መጠንቀቕታ ተማልሶሉስ 27 ጥሪ 2017 እዩ ኣውፂኡ መግለጽ ተባዓል ስልጣን ኤጀንሲ ዓለማዊ ልምዓት አሜሪካ ዝወሃብ ሓገዝ ደውና ይምባል ውሳነ ሲዒቡዩ ኣብ ዝሓለፈ ወርሒ ስልጣን ዝሓዘ ፕሬዝደንት አሜሪካ ዶናልድ ትራምፕ ድሕሪ ዘውፅኦ ሓድሽ ትእዛዝ USAID ኣብ መላእ ዓለም ዝህቦ ዝነበረ ሓገዝ ድጋፍን ደው ኣቢልዎ እዩ መምሕዳር ትራምፕ ነቲ ትካል ኣብ ትሕቲ ሚኒስትሪ ጉዳያት ወጻኢት ሃገር ክገብሮ መደብ ከም ዘለዎን ተገሊጹሎም አሜሪካ በባጀት ዓመት 2023 ጥራይ ንኢትዮጵያ ሓዊሱን ዝተፈላለዩ ሃገራት 72 ቢልዮን ዶላር ኣበርኪታ በመሰረት ጸብጻብ ሚኒስትሪ ጉዳያት ወጻኢ አሜሪካ USAID ካብ 2020 ጀሚሩ ኣብ ኢትዮጵያ ንዘጋጠመ ጽልዋታት ግጭትን ለውጥ ክሊማን ምላሽ ንባብ 3.6 ቢልዮን ብር ዝገመት ሰብኣዊ ሓገዝ ኣበርኪቱ ካብቶም ብዙሓት ኣብ ድሕረ ኩናት ዝሰርሑ በቲ ኤጀንሲ ዝድገፉ ሲቪል ማሕበራት ኣብ ክልል ትግራይ ዝንቀሳቐሱ ይርከብዎም እቲ ትካል ሃገራዊ ስርዓት ጥዕና ኢትዮጵያ ንምጥንኻሩን ዓመታዊ 154 ሚልዮን ዶላር ድጋፍ ከም ዝገብር ካብቲ በዓል መዚህ ዝተረኸበ ሓበሬታ የመልክትም በዓል መዚህ ሲቪላዊ ማሕበራት ኢትዮጵያ ሎሚ ኣብ ዘውፅኦ መግለጺ ውሳነ ሓገዝ ደውና ይምባል በሚኒስትሪ ጉዳያት ወጻኢ አሜሪካ ከም ዝተወሰነ ከም ዝርዳእ ገሊጹም እቲ በዓል ስልጣን እቲ ትካል ዝገብሮ ዝነበረ ሓገዝ ንምቁራጽ ዝተወሰነ ውሳነ ብቐረባ ይከታተሉ ከም ዘሎን ኣድላይ ዝበሃል ክትትል ከም ዝገብርን ኣፍሊጡሎም ይኹን እምበር ተባዓል ስልጣን ኣብ ኢትዮጵያ ካብ USAID ደገፍ ዝረኽባ ሲቪላዊ ማሕበራት ነዚ ውሳነ ሲዒቡ ኣብ ንብረቶምን ገንዘቦምን ዝኾነ ለውጢ ዋንነት ከይገብሩ መጠንቀቕታ ሂቦም ኣሎም ብዛዕባ ምስ ስሩዕ ንጥፈታት ፕሮጀክት ዝተኣሳሰሩ ጉዳያት ብዝኾነ ይኹን መንገዲ ናብ ሳልሳይ ወገን ዝግበር ምትሕልላፍ ሃፍትን ገንዘብን ኩልኩል ምዃኑ በትሪ ክነፍልጥ ንደሊ ክብል ገደብ ከም ዘንበረ ኣፍሊጡ አሜሪካ ንቃዛ ክትቋጸርን ከተማዕብልን ዝሓሻ አማራጽ ከም ዝኾነ ፕሬዝደንት ትራምፕ ገሊጹ ፕሬዝደንት አሜሪካ ዘይመኸኑ ቦምባታት ኣብ ምውጋድን ግዛት ፍልስጤም ኣብ ምምዕባልን ሩኡይ ስራሕ ክትሰርሕ እያ ብምባል ፍልስጤማውያን ክገዕዙ ከም ዝደሊ ደጊሙ ተዛሪቦም ንሱ ኣብቲ ብሶሉስ 4 ለካቲት 2025 ምስ ቀዳማይ ሚኒስትር እስራኤል ቤንያሚን ኔታንያሁ ኣብ ዝሃቦ ሓባራዊ መግለጺ አሜሪካን ወሽመጥ ጋዛ ብምቁጻር ክትውንኖ ከም እትደሊ ተዛሪቦም በተወሳኺ አሜሪካ ነዚ ህንጸት ክትውግን ፍልስጤማውያን ካብ ጋዛ ወጻኢ ናብ ዘለዎ ሃገራት ማእከላይ ምብራቅ ክጣየሱ ኣለዎም ክብል እዚ قدمون إلون زتنسك حسابيهم ترامب ناب سلطان ካብ ዝመጽእ ኣብ ዋይት ሃውስ ዝበጽሖ ፈላማይ መራሒ ቤንያሚን ኔታንያሁ ድማ ውጥን ትራምፕ ትኩረት ክንገብረሉ ዝግባእ ሓሳብ ብምባል ደጊፍዎም ሕሉፋት ሃገራውያን የማናውያን እስራኤል ፍልስጤማውያን ካብቲ ዝተጎብጠ ግዛታት ክስጎጉን ኣብ ክንዶም ሰፈራታት ኣይሁድ ከስፍሑን ካብ ነዊሕ እዋን ኣትሒዙ ዝጽንሐ ድሌትን ነይርዎም እዮም ትራምፕ ቅድሚ 10 መዓልቲ ግብጽን ዮርዳኖስን ካብታ ዝዓነወት ብምባል ዝገልጻ ቃዛ ዝመጹ ፍልስጤማውያን ክወስዳ ከም ዝደሊ ገሊጹ ከም ዝነበረ ኣይርሳዕን ዝያዳ ሰባትን ተተወስዱ ደስ ምበለኒ ምክንያቱ ኣብዚ ሕጂ እዋን ንመላእ ውሽመጥ ቃዛ ይርኢ ኣለኹ ዕግርግር ናይ ብሓቂ ዕግርግር እዩ ዘሎ ኢሉ ነይሮም ትራምፕ ንምስኡ ዘሎ ሰብ ስልጣን አሜሪካ ከምቲ ንሱ ዝበሎ ንኹሎም ፍልስጤማውያን ካብ ቃዛ ንሓዋሩ ኣብ ካልእ ቦታ ዳግማይ ከሰፍሩ ዝብል ጻውዒት ብምቕራብ ቃዛ ዝዓነው ቦታ ስለ ዝኾነ ካልእ ኣማራጺ የለን ይብሉለውም በመሰረት ሃገራዊ ሕጊ ህዝቢ ብሓይልን ኣብ ካልእ ቦታ ከሰፍር ምግባር ዝግበር ፈተነታት ዝተኸልከለዩ
ፍልስጤማውያን ከምኡን ሃገራት ዓረቡን ከምዚ ዓይነት ስጉምቲ ፍልስጤማውያን ካብ መሬቶም ምስጓክ ምጽናት ዓሌትን ዝዓለመ ንጹር እማመህ ገይሮም እዮም ዘርእይዎም ነዚዩ ድማ መራሕቲ ዓረብ ድሮ ነቲ ቅድሚ 10 መዓልቲ ዝቐረበ ሓሳብ ትራምፕ ንህጽይጎሞ ዘለዉ ግብጺ ሱዑድ ዓረብ ሕብራት ኢማራት ዓረብ ቀጠር በዓል መዚ ፍልስጤምን ሊግ ዓረብን ብቐዳም ኣብ ዝሃቦ መግለጺ ከምዚ ዓይነት ስጉምቲ ንምርጋእት ዞባ ኣብ ሓደጋ ከእቱ ግጭት ክሰፍሕ ቆሙን ኣብ መንጎ ህዝብታትን ዝህሉ ተስፋ ሰላምን ሓባራዊ ህይወትን ከዳኽሞ ከም ዝኽእል ገሊጾም ትራምፕ ኣብቲ ትማሊ ኣብ ዋይት ሃውስ ዝሃቦ ጋዜጣዊ መግለጺ ካብቲ ኣብ ቀረባዋን ፍልስጤማውያን ነበርቲ ቃዛ ናብ ግብጽን ዮርዳኖስን ክግዕዙ ካብ ዝሃቦ ሓሳብ ሕልፍ ብዝበለ ምስ ገዓዙ ኣሜሪካ ነቲ መሬት ሒዛ ዳግማይ ክትሃንጾ ምዃና እዩ ገሊጹ ፍልስጤማውያን ክምለሱ ይፍቀደሎም ድዩ ተባሂሉ ምስተሓተተ ህዝቢ ዓለም ኣብኡ ክነብር ምዃኑ ብምግላጽ ንፍልስጤማውያን ቅድሚ ምባሉ ኣህጉራዊ ዘገርን ቦታ ክኸውን ኢሉ ትራምፕ ወታደራት ኣሜሪካ ብምውሳድ ቃዛ ክሳተፉ ድዮም ዝብል ሕቶ ምስ ቀረበሉ ዘድሊ ክንገብር ኢና ክብል ተዛሪቡ ኣብ ሸውደን ብኣልማማ ተኽሲ 11 ሰባት ተቐቲሎም 5 ድማ ቆሲሎም ኣብ ዘመናዊ ታሪኽ ሸውደን ዝኸፍአ ጃምላዊ ቅትለት ብዝተሰመየ ብሱሉስ ብሓደ ዕጡቕ ዝተፈጸመ ጃምላዊ ተኽሲ ብረት ንኣጥቃይ ሓዊሱ ዛጊት 11 ሰባት ቀቲሉ 5 ድማ ቆሲሉ ክሳብ ሕጂ ድርኺቱ ዘይተነጸር ዘሎ ኣጥቃይ ኣብ ሓደ ዓበይቲ ዝመሃሩሉ ማእከል እዩ ነቲ ጃምላዊ መቕተልቲ ፈጺሞም ካብቶም ዝድሓኑ 3 ኣንስትን 2 ሰብኡትን ሕክምናዊ ረድኤት ድሕሪ ምርካቦም ሕጂ ኣብ ዝሓሸ ኩነታት ከም ዘለው ሰብ መዚ ሕክምና ኣመልኪቶም እንተኾነ 2 ካብቶም ቁሱላት ገና ካብ ክፍሊ ጽዑቕ ክንክን ኣይተፋነውን ካብ ስቶክሆልም ኣስታት 200 ኪሎሜትር ርሕqa ኣብ ትርከብ ከተማ ኦሮቡሩ ዝተፈጸመ ጥቃዕቲ ዝተኻየደሉ ስፍራ ካብ 20 ዓመት ንላዕሊ ዝኾኑ ሞያውያን ካልእ ስልጠናታትን ከም ናይ ቋንቋን ዝህብ ቤት ትምህርቲ እዩ እቲ መጥቃዕቲ ሶሉስ ድሕሪ ቀትሪ መብዛሕትኦም ተማሃሮ ሃገራዊ ፈተና ወሲዶም ንገዞም ድሕሪ ምኻዶም እዩ ተፈጺሙ ድርኺት እቲ መጥቃዕቲ ዘጻርዩ ዘሎ ፖሊስ ሸውደን ዛጊት ውጽኢት መርምሮኦም ኣየካፈሉን ህዝብን ከይሰናበድን ዘይተጻረየ ሓበሬታ ካብ ምክፋል ክቁጠባን ዘዘኻኸረ ቀዳማይ ሚኒስትር ሸውደን ኣብ ልዕሊ ንጹሃን ዜጋታት ኣብ ታሪኽ ሸውደን ዝኸፍአ ጃምላዊ ተኽሲ ክብል ገሊጽዎም ኣብ ሸውደን ከምዚ ዝመሳሰል ብብረት እሞ ድማ ኣብ ኣብያተ ትምህርቲ ዝፍጸም ጃምላዊ ቅትለት ልሙድ ኣይኮነን ዝኸብርኩም ተኻተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብ ዝወዲና ኣለና ምሳና ስለ ዝጸናሕኩም ብልቢ ነመስግን በብዘለኹም ሰላም ተመነና